ሰላም ዝኸበርኩምን ዝኸበርክንን ኣብ መላእ ዓለም እትርከቡ ፍቱዋት ተኸታተልቲ ኤርትራያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝሓለፈ ክነቕርበልኩም ጀሚርና ዘለና ሓድሽ ንኡስ መደብ ምስትምቓር ደርፍታት ሃገርና፣ ሎሚ እውን እንሆ ንዓኻትኩም ንምሕጓስ፣ ታሪኽ ዳህሲስና ተዘክሮታትኩም ንምፍታሽ ብዝዓቕምና ተዳሊና ዕግበትኩም ንኽንፈጥር ሓድሽ ትሕዝቶ ሒዝናልኩም መጺእና ኣሎና። ከምቲ ኣቐዲምና እውን ዝበልናዮ፣ እዛ መደብ ዕቤታን ቀጻልነታን ውሑስ ኮይኑ ንኽትዓብን ክትስስንን ሃናጺ ርእይቶታትኩምን ኣራሚ ነቐፌታን ከም ዘድልያ ርዱእ ኮይኑ፣ ላይክ፣ ኮመንት፣ ሼር ብምግባር ከም እተተባብዑና እምንቶና እዩ። ደጊመ ምክትታልኩም ብኣኽብሮት ዝዕድም ማቴዎስ ኣብርሃ ካብ ከተማ ኣስመራ እየ። ሰናይ ናይ ምስትምቓርን ምክትታልን ግዜ። ኤርትራያን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራያን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ቁሩብ ድፍረት ሓዊሰ፣ ዕድለኛ ደኣ ኮይነ እምበር፣ እዛ ሎሚ ከም መቐጸልታ ናይ ዝሓለፈ ትሕዝቶይ ከስተማቕራ መሪጸያ ዘለኹ ደርፊ፣ ብትኽክል ኣብቲ ኣነ ዝተወለድኩሉ ዓመተ ምህረት እያ ተሰሪሓ፣ ኣብ 1982። እዛ ብስዉእ ክቡር ስነ ጥበበኛ ኢሳያስ ጸጋይ ሕደማ ተዳልዩላ፣ ብገዲም ስነ ጥበበኛ ኣኽሊሉ ፎቶ ተፈኖ ዜማ ተሰሪሑላ፣ ብድምጻውያን ኣኽሊሉ ፎቶ ተፈኖ ከምኡውን ብርኽቲ ወልደስላሴ ታንኪ ኣብ 1983 ንምርኢት ዝቐረበት መሬተይ ዝብል ረዚን ኣርእስቲ ዝዓጠቐት ብልጽቲ ስራሕ እምበኣር፣ ኣብ ናይ ሎሚ መደብና ብድሩት ዓቕመይ ከነስተማቕራ ክንፍትን ኢና። ከም ልሙድ ምክትታልኩም ኣተባባዒ ርእይቶኹምን ኣይፈለየኒ። ስዉእ ስነ ጥበበኛ ኢሳያስ ጸጋይ ብዛዕባ እዛ ስራሕ ኣመልኪቱ ኣብታ ኣብ 1998 እኩብ ስራሓቱ ኣጠቓሊሉ ዘሕተማ ለሚን ለሚነይ ትብል መጽሓፍ ከም ዝገለጾ፣ እዛ ሎሚ ንኸነስተማቕራ ሓርየያ ዘለኹ ደርፊ ብሕደማ መልክዕ ካብ ዘዳለወን ፍርያቱ ከም ቀዳመይቲ በኹሪ ስርሑ ኮይና፣ ንዓይ ከፋቲት በሪ እያ ብዝብል ኣገላልጻ እዩ ጀሚሩ ብዛዕባኣን ክጽሕፍ። ናብ ጉጅለ ማእከላይ ባህሊ ፈለማ ተመዲበ ኣብ ዝመጻእኩሉ፣ ኣብ 1982 ምስ ሓደ ካብ ሓለፍቲ እቲ ክፍሊ ዝነበረ ናይ ሎሚ ደራስን ተመራማርን ብጻይ ኣለምሰገድ ተስፋይ እነዕልለሉ ብዝነበርና ግዜ፣ እዚ ያታዊ ደርፍታት ዘይትፍትን፣ ጽቡቕ ውጽኢት ዘለዎ ንሱ እዩ ብዝበለኒ ይብል እሞ፣ ምስ ባህልን ያታን ጽቡቕ ምትእስሳርን ዓሚቕ ኣፍልጦን ከም ዘለዎ ኣብ ብዙሕ ስራሓቱ ዘመስከረልና ኣርካን ስነ ጥበበኛ ስዉእ ኢሳያስ ጸጋይ፣ መሬተይ ዝብል ኣርእስቲ ኣንቂሉ፣ ሃንስ ወዲ ዘሞ ንዝብል ያታዊ ደርፊ ኣብ ኣእምርኡ ብምቕማጥ፣ እዛ ስራሕ ከዳሉ ጀሚሩ። ኣብ ምጽፋፋ ምስ በጽሐ፣ ምስ ስነ ጥበበኛ ኣኽሊሉ ፎቶ ተፈኖ ብዛዕባ ዜማ ክዘራረብን ንምጽፋፍ እዛ ስራሕ ክጽዕርን ከም ዝነቐለ እኹልን ንጹርን ሓበሬታ ሂቡና ኣሎ ኣብ መጽሓፍ ለሚን ለሚነይ። ክብሪ ይኹኖ። እዚ ከምዚ ዓይነት ንጹር ኣሰራርሓ ብሉጽ፣ ከም ሃገራዊ ሓወልቲ ኮይኑ ንዘለኣለም ክነብር ዝኽእል ስራሕ፣ ካብ ንቕልኡ ዝሓለፎ መስርሓትን ብጋህዲ ንዝምስክር ጽሑፋት ተሰኒዱ ከም ዝነብር ናይ ምግባር ተበግሶ፣ ምስጢር ብሉጽነት እቲ ስራሕ ካብ ምምስካር ሓሊፉ፣ ንኸምዚ ኸማይ ኣብ ምስትምቓርን ምዝካርን ብመንገዱ ኣቢልካ እውን ምድህሳስ ታሪኽ እዞም ስራሓት ንእንግደስ ሰባት ዓቢ መንቀሊ እዩ እሞ፣ ክተባባዕን ብኻልኦት ስነ ጥበበኛታት ክሰዓብን ይግብኦ። ኩሉ ግዜ ኣብ ዝበጻሕካዮ ደረጃን ዘለኻዮ ቦታን ኮይንካ ንሕሉፍ ምውካስን ቅድሜኻ ዝተሰርሑ ፍርያት ምድህሳስን ማዕረ ክንደይ ዕቤትን ብራኸን ይህበካ፣ ኣብ ኩሉ ዓውደ ስራሕ ይኹን ጉዕዞ ህይወት ዘይሰሓት እኳ እንተኾነ፣ ብፍላይ ኣብ ስነ ጥበብን ስነ ጥበባዊ ፍርያትን ግን ምልስ ኢልካ ብዛዕባ ያታዊ ስራሓትን ኣፋዊ ስነ ቃልን ምፍላጥን ምጽናዕን ኣገዳስነቱ ኣዝዩ ልዑል እዩ። ልዕሊ እዛ ኣብ መጽሓፍ ለሚን ለሚነይ ብዛዕባ እዚ ስራሕ ተጻሒፉ ዘሎ መእተዊ ነዚ ሓቂ ክምስክረልና ዝኽእል መርትዖ ድማ ከቶ ክህሉ ኣይክእልን። ገዳይም ስነ ጥበበኛታትና ብሓፈሻ፣ ስነ ጥበበኛታት ሰውራ ድማ ብፍላይ ተዘካርን ንመዋእል ዘይበርስ ፍርያትን ከበርክቱልና ዘኽኣሎም ዝዓበየ ብልጭኦም እዚ ኮይኑ፣ ኣብ ርእሲኡ ድማ ኣብ መንጎኦም ዝነበረ ውህደትን ሓቢርካ ናይ ምዕያይ ጻዕርን እዩ። እዚ ክሰዓብን በዞም ሎሚ ኣብቲ ዓውዲ ዘሎና መንእሰያት ስነ ጥበበኛታት ግድን ክትግበርን ኣገዳሲ ይኸውን። ናብ መንቀሊ ርእስተይ ክምለስ። እዛ ሓንቲ ካብተን ኣብቲ ባዕዳዊ መግዛእትን ሕሰምን ንምጽራግ፣ ክብርቲ መሬት ኣውሒስካ ምምጻእ ናጽነትን ዝካየድ ዝነበረ መሪርን ነዊሕን ብዙሕ ዋጋ ዝሓተተ ብረታዊ ቃልሲ ህዝቢ ኤርትራ ዝፈረየት ብልጽትን ተዘካሪትን መሬተይ ብዝብል ኣርእስቲ ንዝተዳለወት ሃገራዊት ደርፊ፣ እሞ ድማ ዓሚቕ ስምዒትን ሓያል ውሁድ ሓባራዊ ጻዕርን ዝሓለፎ ጥበባዊ ፍርያት ሃንደላ ኢልካ ዘይትንከፍ ረዚን ስራሕ ምስ ምዃኑ፣ ከም ተራ ስራሕ ኣልዕል ኣቢልካ ክትብገስን ዝመስለካ ክትብልን ቁሩብ ክብድ ይብል እዩ። የግዳስ፣ ከምቲ ኣቐዲመ ዝበልክዎ፣ ድፍረት ወሲኽካ፣ ብመጠኑ ዕሙቕ ዝበለ መጽናዕቲ ወሲድካ፣ ግዜ ሂብካ ምንቃል ኣገዳሲ ከይኮነ ኣይተርፍን። ምኽንያቱ፣ ኣብ ንቕሎ እንተተበጺሑ፣ ንዝጎደለካ ምምላእ፣ ንዝተጋገኻዮ ምእራምን ምትኽኻልን እናተገብረ ኣዕጋቢ ስራሕ ክኸውን ስለ ዝኽእል። እዚ ጭዋ ባህሊ ዝውንን ክቡር ህዝቢ እውን ኣበራትካ ካብ ምቑቓል ንጌጋኻ ክእርምን ዝጎደለካ ክምልእን ድሕር ከም ዘይብል ኣሚነ፣ እንሆ ዓቕመይ ብዝፈቕዶ ተበጊሰ ኣለኹ። መሬት ኩሉ እያ። መሬት ትንፋስ እያ። ብርኪ እያ። መሬቱ ዝተዓመጸ ከብዱ ክመልእ፣ ሰላም ረኺቡ ናብርኡ ክቐስን ማለት ዘበት እዩ። ክብረት፣ ዕብየት። መሬት ሒዝካዮ መሬት። ኣካይዳ እዛ ሕደማ ከም ዘእንፍተልና፣ ኣፍራይኣ ስዉእ ስነ ጥበበኛ ኢሳያስ ጸጋይ እውን ከም ዘውክኣልና፣ ኣሰራርሓ እዛ ደርፊ ብያታዊ ኣገባብ ክኸውን ተሓሲብሉ ዝተበገሰ ምስ ምዃኑ፣ ኣብ መለሳ ናዕታ ኣብ ሓደ ማይ ቤት ብሓደ ተመሳሳሊ ፊደል ከም ዝውድእ ተገይሩ ብውሕልነት እዩ ተሰሪሑ። ምናልባት ከምቲ ቀዲመ ዝበልክዎ፣ ኣብ መእተዊ እዛ ስራሕ ኣብ መጽሓፍ ለሚን ለሚነይ ከም መላለዪ ተባሂሉ ንኣሰራርሓኣ ዝምልከት ቀሪቡ ዘሎ ጽሑፍ እንተዘይህሉ፣ እዚ ተርእዮ ዋሕዲ ናይ መለሳ ናዕታ ከም ድኻም ምተቖጽረ። እንተኾነ ግን፣ እዚ ጥበባዊ ሜላ ድኻም ዘይኮነ፣ ተወሳኺ ብልጫን ሓይልን እዩ ሂቡ እዛ ስራሕ። ናብታ ደርፊ ምስ እንሰግር፣ መሬት ኩሉ እያ። መሬት ትንፋስ እያ። ብርኪ እያ። መሬቱ ዝተዓመጸ ከብዱ ክመልእ፣ ሰላም ረኺቡ ናብርኡ ክቐስን ማለት ዘበት፣ ክብረት፣ ዕቤት፣ መሬት ሒዝካዮ መሬት። መሬት ኩሉ እያ። መሬት ትንፋስ እያ። ብርኪ እያ። መሬቱ ዝተዓመጸ ከብዱ ክመልእ፣ ሰላም ረኺቡ ናብርኡ ክቐስን ማለት ዘበት እዩ። ክብረት፣ ዕብየት። መሬት ሒዝካዮ መሬት። ረዚን ኣበሃህላ፣ ውሕሉል ኣቀማምጣ ቃላትን ዝወነነ ተራ ዝመስል ግን ካብ ኩርኩሮኻ ክሳብ ዝባን መንበስበስታኻ ዘነቓንቕ ፍሉይ ሓይሊ ዘለዎ ዓቢ መልእኽቲ ዝሓዘ፣ ብዘይ ዜማ፣ ብተራ ዘረባ፣ ባህ ብዘብል ደሃይ ክልቲኦም ድምጻውያን እዛ ስራሕ ብዝተዋህቦም ምቅሊት እናተበራረዩ ብምቁር ስምዒት ዝተሓወሶ ቃና ውሽጥኻ ዝንውንው ሓቂ ዝኾልዕ ወርቃዊ ቃላት ሰኒቖም በቲ ነጎድጓድ ድምጾም ክትል ይብሉኻ። ሓቂ፣ ኣማን ብኣማን ሓቂ ድማ ትብል። ብውዕዉዕ መንነትካን እንታይነትካን ዘነጸረ ስምዒት። እወ፣ መሬት ኩሉ እያ። ንሳ እንተላ ኩሉ ኣሎ። በንጻሩ፣ ንሳ እንተዘየላ ድማ ገለ እኳ ዘይርከቦ ኩሉ የለን። ኣብኣን ብኣኣን እኮ እዩ ኩሉ ዝደሉ። ኣብ ፍጥረት ፈለማ ዝቖመት መሬት፣ በቃ ካልእ ከይወሰኽኩ ኩሉ እያ። ንምንታይን ስለምንታይን ድዩ እዚ ኩሉ ገልጠምጠምን ከልበትበትን ሓሊፉ? ኣብ ምንቲ ምንታይ ድዩኸ ሕጂ እውን እንተኾነ ብዘይ ድሌትና ሓሳብናን ባህግናን ኣብ ህንጸት ልምዓትን ዕቤትን እንከሎ ዘየቕስን ስለ ተረኽበ ብውዲ ነቒልና ግቡእናን ግዴታናን ኮይኑ ክቡር ግዜ፣ ዕድልን ብዓቢኡ ድማ ዘይድገም ህይወትን ዝኽፈል ዘሎ? በጃኣን ክንድኣን ዶ ኣይኮነን? ንስለ ክብርቲ መሬት ክቡር ህይወት ምኽፋል ልምዱ እዩ እዚ ህዝቢ ምስ ዓቃልን በዓል ዓብዪ ራእይን መሪሕነት። በትሪ ኣብ ኢድካ ተመን ኣብ እግርኻ ካብ ኮነ እዚ ዘመን፣ ትም ኢልካ እናረኣኻ እናሰማዕካ መንደላይ ተመን ክነኽሰካ ክትጽበ ዝሕሰብ ኣይኮነን። ኣብ ዛንታ ታሪኽና ፍጹም ኣይተራእየን። ዋላ እውን እታ በትሪ ኣብ ኢድ እቲ ተመን ኣብ ዝነበረትሉ ግዜ፣ ተወርዊሩ ንኽጥምጠመና ካብ ዝመጸ ተመን በትሪ መንጢልና ብበትሩ ኢና ርእሲ ርእሱ ጨፍጪፍናዮ። እዚ እዩ ልምድና። ከይተንበርከኽናን ከይተገራህናን ክብረትን ዕቤትን ብምልኣት ንምጉንጻፍ እንሕተቶን ክንገብሮ ዘለናን ኣዳዕዲዕና ንፈልጥ ኢና። ሰላም ረኺብና ቅሱን ህይወት ክንመርሕ እንተኾይንና ድማ፣ መሬት ክትቀስንን ኣብ ኢድ ዋናታታ ኮይና እፎይ ኢላ ክትረግእን ብርኩት ሽሻያ ክትሓፍስን ክተፍርን ጥራይ እዩ ዘለዋ። ምኽንያቱ ክብረት፣ ዕቤት፣ መሬት ሒዝካ እዩ መሬት። እዛ ካብ ኣዝዩ ነዊሕ እዋን ኣትሒዛ ብተፈጥራዊ ኣቀማምጣኣ እትውንኖ ብርኩት ሽሻይን ዝተዓደለቶ ፍሉይ ጥምረትን ሃገራውነትን ዝውንን ህዝባን ቀሲና ዘይትፈልጥ፣ ኩሉ ንኽውንናን ካብ ርግኣት ኣርሒቑ ክበታትናን ጥራይ ዝምነያ መሬት፣ ብብዙሓት ገዛእትን ተፈጥሮኣዊ ሃብታ ክዘቁ ዘንቀሉ ገበትን ዓይኒ ወዲቕዋን ብዙሕ መከራ ወሪድዋን እዩ። ብርግጽ ድማ ኤርትራ ትበሃል ሃገርን ኤርትራውነት ዝበሃል መንነትን ክጠፍእ ዘይተፈንቀለ እምኒ ኣይነበረን። የግዳስ መሬት እንተኸቢራ ክብሪ ከም ዝርከብ ዝፈልጥ ሕብረተሰብ ንመሬቱን ክብሩን እታ ዝኸበረት ዳግማይ ዘይትርከብ ህይወቱ እናኸፈለ፣ እንሆ እታ ካልእ እትሓልመልና ዝነበረት ዓለም ክሳዕ ሎም ሕማም ርእሲ ዝኾና ደረጃ ብራኸ በጺሕና። ብርግጽ እዛ ክብርቲ መሬት ኣብ ዝኾነ ስፍራ እኳ ክብራን ዋጋኣን ልዑል እንተኾነ፣ ኣብዛ ልዕሊ ክብረት ክብርቲ ዕንቁ ባሕሪ ቀርኒ ኣፍሪቃ ዝኾነት ሃገር ኣብ ኤርትራ ግን ሕልፍ ዝበለ ሓለፋ ኣለዎ። ዘርከበ ዓይኒ ዘንቆሐ ኣባይ ከወጣውጠላን ክውንና ክብህግን ናይ ነዊሕ እዋን ተደጋጋሚ ፈተነታት እኳ እንተተኻየደ፣ ወደባት እዛ ክብርቲ ዓዲ ግን ወይ ከተንከስ እናበለ ሰላምን ርግኣትን መሬቱ ከውሕስን ኣብ ምርብራብ ዘበናት ተቖጺሩ ኣሎ። ስሱዓትን ሕሱማትን በሃግቲ ዊንቶኦም ከርውዩ፣ ኳዕናን ወዲ መሬት ድማ ዕጭ ሓንፍፉ ኣበደን ክምልስ ኣብ ምርብራብ ኣለና። ገና ክሳዕ ሎም። እቲ ምንታይሲ፣ እታ መሬተይ መሬተይ ዋሕስ ክብረተይ። እታ መሬተይ መሬተይ ኣሆይ መሬተይ ዋሕስ ክብረተይ። እታ መሬተይ መሬተይ ኣሆይ መሬተይ ዋሕስ ክብረተይ። ትማሊ እውን እኮ ባህጊ ኲናትን ከርተትን ስለ ዝነበረና ኣይኮንናን ማሙቕ ቤትና ተሓሲምና፣ ዝወፈራ ጥሪትና ኣብ ምላሸን ኣለይ መለይ ዝብለን ሓልፋይ ከይገደፍና፣ ድሕሪ ብዙሕ ውረድ ደይብን ዒደረ ደቂ ዓድን ስድራና ኣእሚንና ንሓላልና ዝገበርናያ መርዓት ኣብ ንእዲ ሕጽኖታ ከይወረደት ኣብ ውሻጠ ንብሕታ ጠንጢንና። ወለዲ ሓንትን ንውልቃን ኮይናቶም ከም መርዓት ዓይኒ ተኸናኺኖም ኣዕብዮም ዘኽብራን ዘናብራን ረኺብናላ ኢሎም ብትምክሕቲ ወግዒ እንዳባ ኣማሊኦም ኣሕጽዮም ዝዓበየት ጓልካ ከይተባህለሎም ወሰደ ዘብል ውራይ ገይሮም ብለምለም ዳስ ኮቦሮ ለጋስ ጓሎም ኣፋንዮም ትመለስኩም ቆልዓ ሓዚላ ክበሃለሎም እናተተምነዩ ብዘይ መላስ ወረ ዝመለቖቶም ንምንታይ ድዩ ነይሩ? እቲ መልሲ እትን እትን ኢልካ ዘየጠራጥር ካልእን ካልእን ጨንፈር ዘይብሉ ንጹር እዩ። ካብ ብቓለይ ብቓላት ስዉእ ስነ ጥበበኛ ኢሳያስ ጸጋይ ብልሳነይ ክጸውየኩም። ምድሪ ቤት ተጣሒሱ፣ ሓዳረይ ተረሚሱ፣ ወግዒ እንዳባ በሪሱ፣ ባይቶ ዓዲ ፈሪሱ፣ መሬተይ መሬተይ ተወሪሱ። ምድሪ ቤት ተጣሒሱ፣ ሓዳረይ ተረሚሱ፣ ወግዒ እንዳባ በሪሱ፣ ባይቶ ዓዲ ፈሪሱ፣ መሬተይ መሬተይ ተወሪሱ። ኣቱም ሰባት፣ ዕሙቕ ኢልካ መርሚርካ ብደቂቕ ዳህሳስ እንተዝካየድ፣ ከም ንኤርትራ ዝተደርፈላ፣ ዝተገጥመላን ዝተደርሰላን ሃገር ትህሉ ዶ ኣብዛ ምድሪ? ብርድኢተይን ርእየተይን ፍጹም ኣበደን እዩ እቲ መልሲ። እዛ ፍጥር ዝበለ ሃገረይ ዝብላን ገና መዓንጣ ዘይቆጸሩ ህጻናት እኳ ልዛዮም ዘለል እናበሉ ቅድሚ ባባን ማማን ልሳኖም ብሽማ ዘጽርዩ፣ ዕድሚኦም ንምህሮ ኣኺሉ ምስ ፊደላት ከይተላለዩ ቅርጺ ካርታኣ እናሰኣሉ ክጻወቱ ዝውዕሉ፣ ካብ መፈጠሮም ምስ ሃገርን ሃገራውነትን ተጣሚሮም ዝውለዱ ሓላላት ምስ ጎበዙ፣ ቀልቢ ምስ ገበሩ፣ ሃገረይ እናበሉ ዝጽሕፉላን ዝደርፉላን ሃገር ከመይ ክብርትን ፍትውትን እያ መቸም። ዘይግረምን ዘይሓስብን እንተልዩ ኣብኣ ትደዮ። ንርስቲ ይዋጋኣላ ኣንስቲ ዝብል ምስላ እትውንን ክብርትን ሕፍርትን ሃገርከ መን ዘየኽብራን ዘይሃርፋን? ሕማቕ ትዕድልቲ ኮይኑ፣ ሕሱም ዓይኑ ደም ዝመልኦ ጎረቤት ይትረፍ ኣብ ሃገር ብዓባያ፣ ኣብ ተራ ናይ ውልቀ ሰብ ቤት እውን ኣስጋእን ተኣፋፍን እዩ። ብዙሕ ግዜ ኣብ ዝተፈላለየ ጽሑፋተይ ሃገር ምስ ተራ መንበሪ ቤት ከመሳስላ ምፍታነይ ዝገርመኩም ብዙሓት ክትህልዉ ትኽእሉ ኢኹም። እንተኾነ ግን ብሕጂ እውን ክደግመልኩም እየ። እቲ ምንታይ፣ እታ ንእሽቶ ቤተይ፣ እታ ዓባይ ሃገረይ፣ ክልቲኣተን ክልተ ገጽ ሓንቲ ሳንቲም እየን ንዓይ። ዘይፈላለያ። እዚኣተንስ እኳ ግኡዛት ብምዃነን ከብድን ሕቖን እየን ዘይራኸባ። ንዓይ ግን ቤተይን ሃገረይን ፍጹም ዘይፈላለያ፣ ወትሩ ብሓደ ዝኸዳን ዝሳነያን ሓንቲ እየን። በቃ ሓንቲ። ቆጥቂጠ ዝሓርሰላ፣ ዘሪኤ ዘብቁለላ፣ ኣኺደ ዝሓፍሰላ፣ ጎረሮይ ዘጥልለላ መሬተይ፣ መሬተይ ዓንዲ ሕቖይ ትንፋሰይ። ቆጥቂጠ ዝሓርሰላ፣ ዘሪኤ ዘብቁለላ፣ ኣኺደ ዝሓፍሰላ፣ ጎረሮይ ዘጥልለላ መሬተይ ዓንዲ ሕቖይ ትንፋሰይ። ብዙሕ ክንዲ ምዝራብ፣ እዛ ማይ ቤት ምንባብ ይሓይሽ ኢለ እየ ዝጀመርክዎ ሓሳብ ኣብ መዕለቢኡ ከየብጻሕኩ ናብ ካልእ ማይ ቤት ሰጊረ። ከምዚ እዛ ማይ ቤት ክተሕልፎ ተደልዩ ሰፊሩ ዘሎ ውሕልነት ዝሓለፎ ጥበብ፣ መሬት ዓንዲ ሕቖን ትንፋስን እያ። ዝግ ኢልኩም እሞ ሕሰቡ። ይትረፍ ዓንዲ ሕቖ ዘይብልካ ክትከውን፣ ንእሽቶ ናይ ዓንዲ ሕቖ ጸገም ዘለዎ ሰብ ዘሕልፎ ጸገምን ክጻወሮ ክሳብ ዘይክእል ስቓይን ዘይፈተነ ይፈትኖ ይብልን እየ። እንታይ ገበረ? ርግጸኛ እቲ ዝፈተኖ ግን ማዕረ ክንደይ ይስምዖ ኣሎ እዛ ቃል እንክሰምዓ ጥራይ። ስለዚ ድማ እየ ሃገርን ቤትን ዘይነጻጸላ። ሃገር መሬት እንተኾይና፣ እታ ቤት እውን እኮ ኣብታ መሬት እያ ዘላ። እታ ኩሉ ዝኾነት እሞ ኩሉ እትኾነካ መሬት እንተዘየልያ፣ እታ ቤት እትብላ ኩሉ ነገርካ እትሰትረላ መዕቆቢት ኣበይ ክትህሉ ትኽእል ኢልኩም ትሓስቡ? እዚ መርገጽን መትከልን ሒዛ እያ ድማ እዛ ስራሕ ሕጂ እውን ከምዚ ብምባል እትቕጽል። ነታ መሬተይ ዝብላ፣ ብግደይ ዝጽዕረላ፣ ዝኸፍአ ክጾረላ፣ ዋላ እውን ክሞተላ ድሉው እየ፣ መዓንጣይ ኣሲረ እየ። ነታ መሬተይ ዝብላ፣ ብግደይ ክጽዕረላ፣ ዝኸፍአ ክጾረላ፣ ዋላ እውን ክሞተላ፣ መዓንጣይ ኣሲረ። ብርግጽ፣ ኩሉ ናተይ እትብሎ ነገር፣ ዋላ እውን እቲ ኣዝዩ ዝደቐቐ፣ ንብላሽ ኮይኑ መጻወቲ ካልኦት ደቂ ጓና ክኸውን ዝወሓጠሉ ክህሉ ከም ዘይክእል፣ ምሉእ ርእሰ እሙን ኮይነ ክካትዓሉ ዝኽእል ሓቂ እዩ። ይትረፍዶ እዛ ክብርትን ብዙሓት ቀያሕትን ጸለምትን ምሩጻት ዋጋ ዝተኸፍለላ ዘይትድፈር ዘውዲ ዝደፍአት መሬት፣ ምሉእ ናትካ ዋንነት ዝኾነ ጭራም ቆጽሊ ወረቐት እውን ትኹን፣ መዓላ ኣብ ዘይብሉ ሕማቕ መዋድቖ ክትሪኣ ዘየጉሂ ኮነ። እሞ እዚ ካብ ኮነ ደኣ፣ እዛ ሓንቲ ዳግማይ ክትርከብ ዘይትኽእል ህይወት፣ ብዘይ ዝኾነ ቀልዓለም ዝተበጀወላ መሬት ክትጽዕረላ፣ ገለ ክፉእ እንተመጸ ድማ ኣብ ክንድኣ ኮይንካ ኩሉ እቲ ዝኸፍአ ክትጾረላ፣ ካልእ ኣማራጺ እንተዘይሃልዩ እውን ክትሞተላ እንታይ ይኽልክለካ? ሓቀኛ መልሲ ክወሃብ እንተተደልዩ ሓደ እኳ የልቦን እዩ ዝመጽእ መልሲ። እዛ ምቅርቲ ሓወልቲ መዋእል ዝኾነት ስራሕ ድማ ነዚ ሓቂ እዚኣ ብኸምዚ ዝስዕብ እትገልጾ። ባይታ ዘቢጠ ከምጽኣ፣ ካብ ኢድ ዓመጽቲ ከውጽኣ፣ ዘይናቱ ዝመረጻ ኣይቕሰን ዝረገጻ ድሉው እየ መዓንጣይ ኣሲረ። ባይታ ዘቢጠ ከምጻ ካቢእ ዓመት ከውጻ ዘይናቱ ዝመረጻ ኣይቕሰን ዝረገጻ ድሉው መዓንጣይ ኣሲረ። ሓራም መሬቱ ዝተዓመጸ ከብዱ ክመልእ ሰላም ረኺቡ ናብርኡ ክቐስን ማለት ዘበት ብዝብል ርጡብ ኣበሃህላ ዝጀመረት ስራሕ ዕቱብነታን ርጡብነታን መመሊሳ እናዕሞቐት እናደመቐን ይመጽእ። ወዲ መሬት ሰላም ረኺቡ ናብርኡ ክቐስን እንተኾይኑ ኣብ ስድሪ መሬታ ረጊጹ ዕማኾ ሓመዳ ዝጨበጠ ኩሉ ክቐስን የብሉ። እዚ ክብል እንከለኹ ብዘይካቲ ባዕሉ ተረዲእዎ ኣብ ዘይናቱ ምህላው ገዛእ መንፈሱ ዝኸልኦ ቅሳነት ኩሉ እቲ ኣነ እየ ዝብል ወዲ መሬት ድማ መሬተይ እናበለ ድሉው ኮይኑ መዓንጥኡ ሸጥ ከብል ግቡኡ ጥራይ ዘይኮነ ዘየማትእ ግዴታ እውን ኣለዎ። ክዝንጋዕ ዘይግብኦ ሓላፍነት። ነዚ ግሁድ ሓቂ እያ ድማ እዛ ብልጽቲ ጥበባዊት ስራሕ ከም ጸሓይ ወጋሕታ ኣድሚቓ እትነግረና። ነዚ ንምግባር ዘድሊ ሓደ ነገር እንተልዩ ድማ ንኹሉ ነገር ድሉው ኮይንካ መዓንጣኻ ሸጥ ኣቢልካ ምእሳር ጥራይ። መስኪንኪን ኣይብልን፣ መሲለ ኣይሓድርን፣ ኣታ የቀባጥርን፣ ሃቡኒ ኢለ ኣይልምንን፣ መሬተይ ናይ ኣቦታተይ ርስተይ። ምስኪንኪን ኣይብልን፣ መሲለ ኣይሓድርን፣ ኣታ የቀባጥርን፣ ሃቡኒ ኢለ ኣይልምንን፣ መሬተይ ናይ ኣቦታተይ ርስተይ። ኣብ ምንቲ ምንታይ ደኣ እዩ ኸ ምስኪንኪን ምባል? እንታይ ንምርካብ እዩ ኸ መሲልካ ምሕዳርን ምቅብጣርን? ኣንቱም ሰባት፣ ትርጉም ኤርትራውነት እኮ ጅግንነት እዩ። እንታይ ንምዃን እዩ ኸ ምስ ዘይመባልዕትኻ ቀሪብካ ሃቡኒ ኢልካ ምልማን? ዘየተሓድር ኣየማሲ ዝብል ለባም ምስላ ዘለዎ ሕብረተሰብ እዩ መሰረትና። ንደልዮ ንምርካብ ሩባን ኩርባን ሰጊርና፣ እሾኽን ቆጥቋጥን ሓሊፍና ደኣ ኢና ንፈጥርን ኣብ ድሌትና ንበጽሕን እምበር፣ ትሕት ምባልን ተመሳሲልካ ምልማንን ኣይናትናን እዩ። ፍጹም፣ ፍጹም ኣይባህልናን። እቲ ካብ 1945 ጀሚሩ ዓለም ከም ዘይምልከተና ቆጺራ ዝኸልኣትና ግቡእናን ፍጹም መሰልናን ዝኾነ ናጽነት፣ ከምቲ ክቡር ፕሬዚደንት ሃገርና ኣቶ ኢሳያስ ኣፈወርቂ ዝበሎ፣ ብኢደ በይዛ ገይሩ ኣብ ወርቂ ብያቲ ዘበርከተልና ከም ዘየለ እንተዘኪርና እሞ፣ እታ ብኣዝዩ ክቡር ህይወትን ደምን ዝተረጋገጸት ናጽነት ምስ መጸት እውን እኮ ሽግር ክኾኖም እዩ። እዛ ሃገር በይኖም ኣይክእልዋን እዮም ተባሂሉልና እዩ በቶም ዓወትና ዘይተዋሕጠሎም መዳኸርቲ። ኣብዚ እውን እንተኾነ ምስኪንኪን ኣይበልናን፣ ተመሳሲልና እውን ኣይሓደርናን። 99.8 እወ ንናጽነት ብዝብል ንሙሉእ ዓለም ዘደንጸወ ድምጽና ልኡላውነትና ኣረጋጊጽና። ኣብ በሪኽ ሓኺርና ድምጽና ክብ ኣቢልና ድማ ብደምናን ብድምጽናን ኢልና ዘሚርና ደጊምና ዓለም ኣገሪምና። እዚ እዩ እቲ ማንም ክኽሕዶ ክሓኮን ዘይክእል፣ ኩሉ ደላይ ክፉእና ድማ ዘይወሓጠሉን ወትሩ ንምህሳሱ ዝጸዓርን ህያው ኣመጻጽኣና። እዛ ሎሚ ንምስትምቓራ ተበጊሰላ ዘለኹ ስራሕ እውን እዚ እቲ ቀንድን ዝዓበየን ንመዋእል ዘይቅየር ደጊምካ እንክትሰምዖ መመሊሱ ዝሕድስ መልእኽቲ። ስለዚ ሕጂ እውን ኩልኻ ወዲ መሬት ተዓሚትካ ኣይትዘመት። ዝከኣለካ በርክት፣ ኣብ ዘለኻዮ መክት። እቲ ክብረት መሬት ሒዝካዮ መሬት። ኩልኻ ወዲ መሬት ተዓሚትካ ኣይትዘመት። ዝከኣለካ በርክት፣ ኣብ ዘለኻዮ መክት። እቲ ክብረት መሬት ሒዝካዮ መሬት። መደረ ድሕሪ ለባም፣ ጽሑፍ ድሕሪ ማሕተም፣ ኣይንጣቋን ንሃተምተም። ከይኮነኒ ድሕሪዚ ቃል እውን ትኹን ኣይከስተንፍስን እየ። ንምሉእ ምስትምቓር እታ ደርፊ ትሕዝቶኣ ቀጺሉ ይቐርብ። ኣብ ካልእ ግዜ ምስ ካልእ ትሕዝቶ ክሳብ እንራኸብ ሰሰናዩ። ሰላም ወሰናይ። መሬት ኩሉ እያ። ብርከ። መሬቱ ዝተዓመጸ ከብዱ ክመልእ፣ ሰላም ረኺቡ ናብርኡ ክቐስን ማለት ዘበት እዩ። ክብረት። ዕብየት። መሬት ሒዝካዮ መሬት። እታ መሬተይ መሬተይ። ኣሆይ መሬተይ። ዋሕስ ክብረተይ። እታ መሬተይ መሬተይ። ኣሆይ መሬተይ። ዋሕስ ክብረተይ። ምድሪ ቤት ተጣሒሱ፣ ሓዳረይ ተረሚሱ፣ ወግዒ እንዳባ በሪሱ፣ ባይቶ ዓዲ ፈሪሱ፣ መሬተይ መሬተይ ተወሪሱ። ቆጥቂጠ ዝሓርሰላ፣ ዘሪኤ ዘብቁለላ፣ ኣኺደ ዝሓፍሰላ፣ ጎረሮይ ዘጥልለላ፣ መሬተይ ዓንዲ ሕቖይ ትንፋሰይ። እታ መሬተይ መሬተይ። ኣሆይ መሬተይ። ዋሕስ ክብረተይ። እታ መሬተይ ዝብላ ብግደይ ክጽዕረላ፣ ዝኸፍአ ክጸረላ፣ ዋላ እውን ክሞተላ፣ ብርከታ መዓንጣይ ኣሲረ። ባይታ ዘቢታ ከምጽኣ፣ ካበይ ዓመት ከውጽኣ፣ ዘይናቱ ዝመረጻ፣ ኣይቕሰን ዝረገጻ፣ ብርከታ መዓንጣይ ኣሲረ። እታ መሬተይ መሬተይ። ኣኮይ መሬተይ። ዋሕስ ክብረተይ። ምስኪን ኪና ኣይብልን፣ መሲለ ኣይሓድርን፣ ኣታ ኣቀባጥርን፣ ሃቡኒ ለይልምንን፣ መሬተይ ናይ ኣቦታተይ ርስተይ። ኩልኻ ወዲ መሬት፣ ተዓሚትካ ኣይትዘመት፣ ዝከኣለካ በርክት፣ ኣብ ዘለኻዮ መክት፣ ክብረት መሬት ሒዝካ መሬት። ኩልኻ ወዲ መሬት፣ ተዓሚትካ ኣይትዘመት፣ ዝከኣለካ በርክት፣ ኣብ ዘለኻዮ መክት፣ እቲ ክብረት መሬት ሒዝካ እዩ መሬት። እታ መሬተይ መሬተይ፣ ኣኮይ መሬተይ፣ ዋሕስ ክብረተይ፣ እታ መሬትና መሬትና፣ ኣኮይ መሬትና፣ ዋሕስ ክብረትና። ዝኸበርኩምን ዝኸበርክንን ተኸታተልቲ ንኡስ መደብ ምስትምቓር ደርፍታት ሃገርና ኣብ ኤርትርያን ሜድያ ኔትወርክ፣ ከም ቆጸራና መሰረት ንሎሚ ከምዚ ክትከታተልዎ ዝጸናሕኩም መሬተይ ንእትብል ብኽቡር ስነ ጥበበኛ ስዉእ ኢሳያስ ጸጋይ ኣብ 1982 ተጻሒፋ፣ ብስነ ጥበበኛ ኣኽሊሉ ፎቶ ተፈኖ ተዘይማ ኣብ 1983 ዝተደርፈት ስራሕ ኢና ሒዝናልኩም ቀሪብና። ኣብ ቀጻሊ ብኻልእ ተመሳሳሊ ስራሕ ክሳብ ንራኸብ፣ ሃናጺ ርእይቶታትኩምን ኣራሚ ነቐፌታታትኩምን ካልእ ኣብዚ መደብ ክጠቓለል ኣለዎ እትብልዎ ሓሳባትኩምን ኣይትብቀቑልና። ምሳኹም ዝጸናሕኩ ማቴዎስ ኣብርሃ ምስ ኩሎም መሳርሕተይ ኣባላት ኤርትርያን ሜድያ ኔትወርክ ብምዃነይ ደጊምና ንምክትታልኩም ኣዚና እናመስገና፣ ኣብ ዝመጽእ ካልእ ተመሳሳሊ መደባት ክሳብ ንራኸብ ኣብ ዘዘለኹሞ ሰላም ወሰናይ። ወትሩ ንኹሉ ድልዋት። ዓወት ንሓፋሽ።